Hello YouTube. ኣብ መንጎ ክልተ ኮምፒተራት ብዋይ ፋይ ከመይ ጌርካ ኢንተርኔት ትማቐል ማለት ሓንቲ ላይን ትህልወካ ነው ክልተ ሶኬት ንኢንተርኔት መራኸቢ ዝኸውን የብልካ ነታ ሓንቲ ናብ ሓንቲ ኮምፒተር እቲኻ ካብዛ ሓንቲ ኮምፒተርካ ናብታ ካልአይቲ ብዋይ ፋይ ኢንተርኔት ክትስግር ትኽእል ኢኻ እዚ ግን ዊንዶውስ 7 ምስ ዝህልወካ እዩ ዝኸውን ማለት እዩ ወላ ኤክስፒ እውን ይሰርሕ እዩ ካልእ መንገድታት ኣለዎ ኣብ ዊንዶውስ 7 ዘሎ ነገር ግን ከርእየኩም ሕጂ ኮንትሮል ፓነል ምስ ኣተኻ ኣብዚ ኮንትሮል ፓነል እንታይ ይብል ኣሎ ኔትወርክ ኤንድ ኢንተርኔት ዝብል ተኣቱ ኣብኻትየ ኣብ ምሳተኹ ኣብ ኔትወርክ ኤንድ ሼሪንግ ሰንተር ይብል ኣሎ ኣብኡ ይኣቱ ይቕፅል ማለት እዩ ናብዚ ሕጂ ኣብዚ ሴት ኣፕ ኤ ኒው ኮኔክሽን ይብል ኣሎ ኣብኡ ክሊክ ይገብር እንደገና ኣብዚ ክሊክ ምስ ገበርኩ ከምዚ ዓይነት ዲያሎግ ቦክስ ትመፀኒ ማለት እዩ ኣብዚኣ ብታሕቲ ሕጂ ብታሕቲ ብዚ ሴት ኣፕ ኤ ዋየርለስ ኣድሆክ ማለት ካብ ኮምፒተር ናብ ኮምፒተር ኔትወርክ ትብለላ ኣብኣ ክሊክ ይገብር ኣብኣ ክሊክ ገይረ ኔክስት ይብላ እንደገና ኔክስት ይብላ ይደግማ ኣብዚ ሕጂ ሽም ናይቲ ዝደልዮ እቲ ናተይ ኮኔክሽን ኣብ ውሽጢ ገዛ ጥራሕ ዘለዎ ኮኔክሽን እንዲ እታ ሓንቲ ኮምፒተር እንታይ ዓይነት ሽም እያ ክትረክብ እሳ ተንብቦ ሽም ዝኾነ ሽም ኣብዚ ወላ ሽምካ ክተእትዎ ትኽእል ኢኻ ኣብዚ ኤክስ ወላ ንበሎ ኤክስ ኢልካ ተብሎ እንደገና ኣብዝኻ ፓስወርድ ትህባ ኣብዝኻ ዋይፋይ ኔም ትህባ ማለት እዩ ዋይፋይ ኔም ኣብዝኻ ፓስወርድ ትህባ ኔክስት ይብላ ኔክስት ምስ በልኳ ባዕላ ተስም ገይራቱ ማለት እዩ እዚ ዋይፋይ ኔም እዚ ኔትወርክ ሬዲ ኮይኑሎ ተቐሪቡሎ ትብለና ሽሙ እንደገና ሴኩሪቲ ትብለና to share files open network sharing center in control panel and turn on file sharing በቃ ኣብዚ ክሊክ ይገብር ድሕሪኡ ኔና የሼር ክገብር ደልየ ነዚ የሼር ክገብር ዝደሊ ኣብዚ ክሊክ ራይት ክሊክ ክገብር ክሊክ ምስ ገበርኩ ኣብዚ ፕሮፐርቲስ ይብል ኣሎ ስታተስ ምስ በለ ፕሮፐርቲስ ይብል ኣሎ ፕሮፐርቲስ ክሊክ ገይረ ኣብዚ ሼሪንግ ትብል ኣላ ኣብዚኣ እዛ ሼሪንግ ትብል ዘላ ክሊክ ክገብር ዘሪኡ ኣብዚ ኣለው ትብል ዘላ ቀዳመይቲ ቦክስ ኣብኣ ክሊክ ይገብራ ኦኬ ክሊክ ገይረ ኣለኹ ኦኬ ዝመፀ ኦኬ ጥራሕ ንብሎ ኣብዚ ኔናይ የሼር ክገብር ይብል ኣሎ ኣብዚ ዋየርለስ ኔትወርክ ኮኔክሽን ይብላ በቃ ዋየርለስ ኔትወርክ ኮኔክሽን ስበልኩ ኦኬ ይብላ ኦኬ ነዝኻ خلاص ወዲየ ኣለኹ እጂ ክሎዝ ይብሎ ሼር ገይረ ኣለኹ ማለት እዩ ክሎዝ ይብሎ ማለት እዩ ኣብ እስከ ሕጂ ዋይፋይ እቲ ዘበልኮ ኦኬ ዋይፋይ ኔም ብለና ዋይፋይ ኔም ከብል ማለት እዩ ክሰድድ ሕጂ ኢንተርኔት ካልእ ሰብ ኣብ ካልእ ኮምፒተር ኮይኑ ኢንተርኔት ካብ ዛናተይ ክጥቀም ይኽእል ማለት እዩ ብዘይ ገመድ በቃ ናይ ካልእ መዓልቲ ይራኸበና ዝኾነ ሕቶ ተዘለኩም ሓትኑ ትኽእሉ ኢኹም